أرست زينام أب كل مدى عودتات عرس النبق عزمة بروفيشنال سراوي تهاني سيو كبلو فيلد مارشال برهانو جولا كديسو نكلت معالتات كاير زصنح أخيبا كوميتي فصامي تسرح بارتي بلصقنا تزازيمو كاب زينوتاي سنة سرعات قبري كاثوليكاويت بيت كريستيان روما رئيس ليقان باباسات فرانسيس يكايد ملاو تغليصو سلام طعنا بلي زخوركم تملكتي كما يتعلو لكع ساعات شعات تخوينو كم تلمود نساعات زحزنا زيناتاتي حزمت زلقو زيناتات نمرحكم ساهم صنح انا برهان فسام فلما بحصرت زيناتات كنجمر اب كل مدى عودتات عرسو النابقع زمصن زتسلفلو علامه زتردن بروفيشنال سراويت تهانيص يكبلو لعلواي تماجر شوم سراويت مكلخال فيلد مارشال برهانو جلا غليصوم توم لعلواي تماجر شوم مثل علوت امرارحاتي سراويت زتا كايدملوم فيلد مارشال برهانو جلا ابتوان هغراو لوطي صعيبو بتي تكال زتسرح ريفورم بزح وصيت نممزغاب مچو كونتات مفتارو ارديوم هاجرنا بتاريخا بزي درجه ببزحن صريتن زلو بروفيشنال سراويت حانيصا يتفلطن زبلو فيلد مارشال برهانو جلا هاجرون مايو انزفتو زوهاو وفري بنوشتي كسارا ناي مفصام بقعات زلوو حيلي تهانيص إلوم سراويت هاجرنا كاب مبتتان مدحان حليفو سلام هاجرنا بلصقنان ديمقراسي نمرغات ناتغبر زلو صعري زمزغو عوتات بتاريخ زذكر مخانون غليصوم بتمساسال زينا سراويت مكلخال بزمزغو عوتات كيتقرعرع نزبلص لوقتو عرسو كدالو يغبا كبلو منستر غدات وصاي جيدون تيموتيوس تزاريبوم منستر غدات وصاي جيدون تيموتيوس اب واناوي عالم لخاوي اهغراوي زوباون هاغراون غدات هديبوم نلعلو تمرار حسراويت مكلخال مبري هبوملوم دكتور جيدون تيموتيوس ابتا هاجر زمص لوط صعيبو استمزغبو كل مداو عوتات كيتزناغع نزبلص عوت متغاه يغبا كبلو اتحساسيبوم اب زحلفو عامتات بزحات هاجرات اب عودي دبلوماسي بمتحبار فقادهم مرأيومن زي دما كم صبوق عدل بمتقام بهراو ربحا نمعوات صعرين ناقبر كم زركب توم منيستر حابيرهم اللهم بتنكرات كلاوي ريفورم زهنة زلو حيل أير إثيوبيا ناب استمالئ زبناو بركيت كال افيشن معباي مقالو وانا أزازي حيل أير فيدري ليتنال جنرال يلما مرداسا غليصوم تومون أزازي مس اب أزازنت ستاف كوليجن مكلخال تمرتوم ناتخاتلو زركو امرار حاكفلطور ابلعلواي ممرحي حيل أير ترخيبوم تزاتيملوم أبزتهم دما تنكرات كلاوي ريفورم مبقس بمقبار استبقس حيلي إثيوبيا كاب أمرار حاجم يروك ساب تحتوت أبالات عوشت حتصير وان نلوت إدلوات كوينهم بحبار بمسرحهم ناب استمالئ زبناوي بركيتكال افيشن عوي ايو كبلو تزاريبهم وشتاو حدنتو زت انكر إلوون زبناو تكنولوجي متقام زخيل موياوي بقعات زلو سراويت كم تكال كم ستهانت بمحبار أب كتشحن عسران كلتن أب أفريكا تمرات اتكال افيشن مقبار كاب استتحازو تلمتات قليهم قديمو منات تساقعو كم زخانو حابيروم أب كتما أديس أبابا بستخايد استوادد أوبريشن تقبار جبن بلعول بركو نانكي كم زمسة تقليتوم بوليس فيدرال إثيوبيان بوليس أديس أبان حفشاو كنتات تاكتما أديس أبا عملكيتوم جمجيموم أبتي مدرق لعلو تمرحا أززتي ممرحي بوليس كفلا كتماتاتن حلفتي بوليس تابع ورداتاتن تاريخي بملوم
ኣብ ኩለን ክፍለ ከተማታት ብዝተኻየደ ዝተዋደደ ኦፕሬሽን ብዘሕጋዊ ዝውውር ሰባት ስርቂ ተሽከርከርቲ ዝውውር ምዕወን ሓሽሽ ዝውውር ናይ ሓሶት ኖትብር ስርቂ ሞባይል ላፕቶፕ ኮምፒዩተራትን ካልኦት ንብረታትን ዝተጠርጠሩ ውልቀ ሰባት ኣብ ትሕቲ ቁፅር ከም ዝወዓሉ ተገሊጹሎም ካብዚ ብተወሳኺ ቴክኖሎጂ ብምጥቃም ዝተሰረቁ ሞባይላት ከይርከቡ ዝገብሩ ዘሕጋዊ መሳርሒ ኩናት ብምጥቃም ዘረፋ ዝፍጽሙን ብዙሕ መትከኺ ሓሽሽ ብምሓዝ ዝተረኸቡን ምስ ኤግዚቢቶም ኣብ ትሕቲ ቁፅር ከም ዝወዓሉ ሓበሬታ ፖሊስ ፌደራል የረድእ ጉጅለ ህጹጽ ምላሽ ሩስያ አፍሪካ በዝኽሪ ዓወት ዓድዋ ዑደት ኣሳሊጡ ኣብ አፍሪካ ፈላማይ ዝኾነ ጉጅለ ህጹጽ ምላሽ ሩስያ አፍሪካ ኣብ ዝኽሪ ዓወት ዓድዋ ዑደት ኣሳሊጡሎም ፈላማይ ጉጅለ ህጹጽ ምላሽ ንጽህናን ኤፒዲሚዮሎጂካል ሩስያ አፍሪካ መርሃ ግብሪ ሓበራዊ ስልጠና ኣብ አዲስ አበባ ኣካይድሎም ኣብቲ መርሃ ግብሪ ስልጠና መንግስቲ ሩስያ ተንቀሳቃሲ ላቦራቶሪታት ንኢትዮጵያ ምብርካቱ ተገሊጹ ሓደሽቲ ፈጠራን ቅልጣፈን ከምኡውን ሃፍቲ ብምውዳድ ዝርግሐ ዓሶ ንምዕጋት እናተሰርሐ ምዃኑ ሚኒስትር ዴኤታ ሚኒስትር ጥዕና ዶክተር ደረጀ ድጉማ ገሊጾም ዓለም ለኸ መዓልቲ ዓሶ ንመበል 18 ግዜ ሓደሽቲ ፈጠራን ሃፍትን ብምውዳድ ብኩለ መዳይ ዓለም ለኸ ዝርግሐ ዓሶ ንምዕጋት ብዝብል መሪ ሓሳብ ኣብ ከተማ ጅማ ይሳለጠሎም ሚኒስትር ዴኤታ ጥዕና ዶክተር ደረጀ ድጉማ ኣብቲ እዋን ከም ዝገለጽዎ ሓደሽቲ ፈጠራን ቅልጣፈን ከምኡውን ሃፍትን ብምውዳድ ዝርግሐ ዓሶ ንምዕጋት እናተሰርሐ ይርከብ ሓላፊ ቢሮ ጥዕና ክልል ኦሮሚያ ፕሮፌሰር ነፃነት ወርቅነህ ብግዶም ኣብቲ ክልል ኣብቲ ዝተተሓዘ በጀት ዓመት ቁፅሪ ብዓሶ ዝተሓዙ ሰባት ምንካይ ምኽኣሉ ገሊጾም كبرات تملكتي معد زيناكم تكاتل زلكم حزدما ناب زرزر زيناتات كحلفكم أخيبا كوميتي فتاميت سراح بارتي بلتقنا تزاديمون نكلت معلتات ككايد زنحة أخيبا كوميتي فتاميت سراح بارتي بلتقنا تزاديمون الأخيبا مزامو صعبوتي بارتي زوصو مجلتي دهب ياسين كم صعب كتقربايا نخلت معلتي ككايد زنحة أخيبا كوميتي فتام سراح بارتي بلتقنا تزاديمون كاب كوميتي فصام سراح بارت بلصقنا استوهابه مغلصي كوميتي فصام سراح بارت بلصقنا كاب 17 كساب 18 ميازيا 2017 ዓመተ ምህረት ስሩዕ ኣኼባ ኣብ ኣዲስ ኣበባ ካይዱ
أبزا أخيبا بوليتيكاوي إيكونومياوي ማሕበራዊን ዲፕሎማሲያዊን ጉዳያት ኢትዮጵያ ብዝርዝር እዩ ኢትዮጵያ ኣብ 2018 ካብ ተስፋ ናብ ግሁድ ብርሃን ንምስጋር ኣብ 2023 ናይ ኣፍሪካ ኣብነት ብልጽግና ንምዃን ኣብ 24 ድማ ዓለም ለኸ መርኣያ ብልጽግና ንምዃን ዘቐመጠቶ መትከል ከም ዝዕወት ዘረጋግጹ ኣንፈታት ምርኣዮም ኮሚቴ ፈጻሚ ስራሕቲ ፓርቲ ረጋጊጹ ድሕሪ ካልኣይ ስሩዕ ጉባኤ ፓርቲ ብልጽግና ብዙሓት ፖለቲካውን ዲፕሎማሲያውን ዓወታት ተመዝጊቦም ምስ ዝተፈላለዩ ፓርቲታት ፖለቲካ በብብርኩ ዝግበር ዘተን ምትሕብባርን ብታሪክ ፖለቲካ ኢትዮጵያ ናብ ሓዱሽ ምዕራፍ ኣትዩ ኣብዛ ሃገር ጸገም ጸጥታ ዝነበሮም ሓደ ከባብታት ሰላም ይዓስሎመሉ መንግስቲ ብተደጋጋሚ ዘቕረቦ ጻውዒት ሰላም ስዒቡ ኢዶም ዝህቡን ናብ ሰላም ዘተ ዝመጹን ዕጡቃት ካብ ዕለት ናብ ዕለት ቁጽሮም ይውስኸሎ መንግስቲ ሕግ ንምኽባር ዓቕሙ እናሓየለ መጽዩ ምስ ሶማልያ ተፈጢሩ ዝነበረ ዘይመርድዳእ እውን ብዲፕሎማሲያዊ መንገዲ ተፈቲሑ ኢትዮጵያ በሪ ባሕሪ ክህልዋ ዝተተሓዘ ትልሚ ዓለም ለኸ ተቐባልነት እናወሰኸ እዩ ኢትዮጵያ ምስ ዓለም ለኸ ትካላት ፋይናንስ ዘለዋ ርክብ ካብ ምምሕያሽ ንላዕሊ ዝግበረላ ደገፍ እናዓበየ እዩ ብመድረኽ ዓለም ለኸ ኢትዮጵያ ተደላይነታ ወሲኹ እዩ ርክብ ዲፕሎማሲያውን ኣብ ኩሎም ኣንፈታት ከቢሉ እዩ ክሳብ ሕዚ ዘሎ ፈጻጽማ ዘርእዩ ኣብ ዝሓዝናዮ ዓመት ሓፈሻዊ ኢኮኖሚያዊ ብዝተተለመ መሰረት ብ8.4 ሚእታዊ ዘዕበይ ምዃኑ እትፈጻሚ ስራሕ ገምጊሙ ኣብ ዓውዲ ሕርሻ 6.1 ሚእታዊ ኢንዱስትሪ 12.8 ሚእታዊ ማኑፋክቸሪንግ 12 ነጥቢ ሚእታዊ ኮንስትራክሽን 12.3 ሚእታዊ ግልጋሎት ድማ 7.1 ሚእታዊ ዝዓቢ ምዃኖም ገምጊሙ ኣብ ዝሓለፉት 9 ተዋርሕ ሓፈሻዊ እቶት መንግስቲ ምስ ዝሓለፈ ዓመት እንትነጻጸር 134 ሚእታዊ በልጺ ተልዓርዩ እዩ ዝኸበርኩም ኣመራርሓ ብልጽግና ኣባላት ብልጽግናን መላእ ህዝብታትን ምምሕያሽ ማክሮ ኢኮኖሚ ኣብ ትሑት ናብራ ዝነብሩ ወገናት ጽዕንቱ ኸይሕድር ኣድላይ ዝኾነ ዝተተለመሉ ደገፍ መርሃ ግብሪ ምክያዶም ፈጻሚ ስራሕቲ ኮሚቴ መርሚሩ ንድኹዒ 62 ቢልዮን ብር ንሴፍቲኔት 41.2 ቢልዮን ብር ንመድሓኒት 3.5 ቢልዮን ብር ከምኡውን ነደሙዝ 38.4 ቢልዮን ብር ድጎማ ተገይሮም ኣብ ዝሓለፉት 9 ተዋርሕ ጥራሕ 344,790 ናይ ወጻኢ ሃገር ሕጋዊ ዕድላት ስራሕን ልዕሊ 3 ሚልዮን ናይ ውሽጢ ሃገር ዕድል ስራሕ ተፈጢሮም እዮም ናይ ርሕቀት ዕድል ስራሕ ቁጽሪ እናወሰኸ ምምጽውን ተራእዩ መንግስቲ ኣብ ትካላት ልምዓት ሓድሽ ተሓሳስባን ሓድሽ መንገድን ንምውዳድን ንምምራሕን ምኽኣሉ እናመዝገቦም ዘለዉ ውጽኢታት መርኣያ ከም ዝኸውን እቲ ኮሚቴ ፈጻሚ ስራሕ ገምጊሙ ኢንቨስትመንት ሆልዲንግስ ኢትዮጵያ ሕዚ ዘለዉ ሓፈሻዊ እቶት 1.5 ትሪልዮን መብጽሑ ተራእዩ ምስ ዝሓለፈ ዓመት እንትነጻጸር ናይ ሎሚ ዘበን እቶት 86 ሚእታዊ ወሰኽ ምርኣዩ ኣረጋጊጹ ብሓፈሻ ብሰላማውን ብሰልጠነ መንገዲን ኣፈላላይ ብምፍታሕ ዝጀመርናዮ ሪፎርምታት ንምዕዋት ዝገጠሙና ፈተናታት ብጽንዓት ንምሕላፍ ተጓንፎታት ብምቅላስ ምስዓር ብልጽግና ኢትዮጵያ ጋህዲ ንኽገብር ኮሚቴ ፈጻሚ ስራሕ ፓርቲ ብልጽግና ንኣባላት ኣመራርሓ ፓርቲ ብልጽግናን ተነሓናሕቲ ፓርቲታት ፖለቲካን ንመላእ ህዝቢ ኢትዮጵያን ጻውዒት ይቐርብ ኮሚቴ ፈጻሚ ስራሕ ፓርቲ ብልጽግና 18 ሚያዝያ 2017 ዓመተ ምህረት አዲስ አበባ ኣብ ከተማ አዲስ አበባ ፍሉይ ከባቢ ካዛንቺስን ኣዋሬን ዝተኻየደ ልምዓት ኮሪደር ልዕሊ ትጽቢቶም ጽባቐን ኣፈጻጽማ ፕሮጀክትን ዘለዎ ምዃኑ ነበርቲ ከተማ አዲስ አበባ ገሊጾም ኣለዎም ዓሊ ኣሕመድ ኣዘራሪቦም ኣሎ በሪ ብርሃን ድማ ከም ስዕብ ከቕርቦ እዩ ኣይተ መንሱር ኣሕመድ ነባሪ ከተማ አዲስ አበባ እንትኾኑ ኣብታ ከተማ ገፊሕ ስራሕ ልምዓት ኮሪደር እናተኻየደሉ ኣብ ዝርከብ ከባቢ ካዛንቺስን ኣዋሬን ተወሊዶም ዓብዮም ኣይተ መንሱር ልምዓት ኮሪደር ከባቢኦም ልዕሊ ትጽቢቶም ጽባቐን ኣፈጻጽማን ከም ዘለዎ እዮም ዝዛረቡ ለማውራትም ለመገመትም ይከብዳል ንምዝራብን ንምግማትን ከቢድ እዩ ሱር ቦቀስ ለውጥ እዩ መጺኡ ኣዝዩ ዝኣረገ ከባቢ ሕዚ ብኸምዚ ብሓዱሽ መልክዕ ተለዊጡ ምርኣይ ኣዋሬ ምዃኑ ንባዕሉ ንምእማን ይኸብደኒ ተደኒቐየ ዝርአ ዘለኹ ኣይተ መንሱር ካብቲ ሕዚ ዝረአ ዘሎ ልምዓት ኮሪደር ተበጊሶም ኣብ ዝቕጽሉ እዋናት እውን ተመሳሰልቲ ብሉጻት ስራሕቲ ንምስራሕ ዝኽእል ዓቕሚ ከም ዘሎ ዝሕብር እዩ ዝብል ርእይቶ ይህቡ እና በእውነት ይሄ ለውጥ ወደፊት ደግሞ የተሻለ ንቐጻሊ ካብዚ ዝሓይሽ ለውጢ ከም ዝርኢ ተስፋ ዝህብ እዩ እዚ ከባቢ ከምዚ ተለዊጡ ዘሎ ቅድሚኡ ኣብዚ እንታይ ነይርዎ ስለዚ ድሕሪ ሕዚ ድማ ካብዚ ዝሓይሽ ለውጢ ከም ዝመጽእ ዘእንፍት እዩ ኣይተ ሳህለ ኮሬ እውን ብተመሳሳሊ ኣብ ከባቢ ኣደባባይ ሴቶች ንንውሕ ዝበለ ዓማውቲ ዝነበሩ እንትኸውን
ኣብ ከባቢኦምን ዙርዩኡን ብዝተኻየደ ልምዓት ኮሪደር ካብ ተሞክሮኦም ብምብጋስ ፍሉይ እዩ ዝብል ምስክርነት ይህቡ። እኔ ረጅም ዓመታት ኖሬበታለሁ ይሄ አካባቢ ኣነ ነዊሕ ዘመንየ ተቐሚጠሉ ነዊሕ ዓመታት እንትነብር ከምዚ ዝበለ ርኤ ኣይፈልጥን። ብየማን ብጸጋም እቲ ኮሪደር ልምዓት ዝተሰርሐሉ ከባቢ እንትትርአ ዝኣረገ ብዝኣረገ ቆርቆሮ ዝተተሓሓዘ ንመነባብሮ እውን ዘይጥዕም ንነባራይ እውን ዘይጥዕም ከባቢ እዩ ነይሩ። ሕዚ ግና እንትርአ መጻወቲ ቆልዑ ቦታ ኣለዎ፣ መንገዲ ብስክሌታ እውን ኣለዎ፣ መንገዲ ጉድኣት ኣካል መንገዲ ኣጋር ኣለዎ። ዘለዎ ለውጢ ኣዝዩ ዝለዓለ ለውጢ እዩ። ካብዚ ብተወሳኺ ንንውሕ ዝበሉ ዓማውቲ ኣብ ከባቢ ካዛንቺስ ዝነበሩን ድሕሪ ምጅማር ልምዓት ኮሪደር እቲ ከባቢ ገላን ጉራ ኣብ ዝበሃል ሓዱሽ መንበሪ መንደር ኣብ ዝተሰናድአሎም ኣባይቲ ዝርከቡ ነበርቲ ኩነታትን ህልው መልክዕን ልምዓት ኮሪደር ካዛንቺስ ንኽዕዘቡ ኣብ ዝተሰናድአ መርሃ ግብሪ ዝተረኸቡ እንትኸውን እቶም ነበርቲ ኣብ ዝሃብዎ ሪቶ ኣብ ፈጻጽማ ፕሮጀክት ልምዓት ኮሪደር ካዛንቺስን ከባቢኡን ኣዝዩ ስሉጥን ጽፈቱ ዝሓለወን ምዃኑ ተዛሪቦም እዮም። ኢትዮጵያ ምስ ዝተፈላለያ ሃገራት ዘለዋ ጥንኩር ዲፕሎማሲያዊ ርክብ ካብ እዋን ናብ እዋን እናወሰኸ ይኸድ ምህላው ዝተፈላለዩ መረዳእታታት የረድኦም። ብፍላይ ኣብ ዝቕነ ቀዳማይ ሚኒስትር ኣብዪ ኣሕመድ ናብ ሃገረ ቪየትናም ዝገበርዎ መገሻ ዕዉትን ዘላቒ ርክብ ክልቲአን ሃገራት ዘጠናኸረን እዩ ነይሩ። ዝርዝር ኣለና ተኸታቲልና ንመለስ። ኢትዮጵያ ምስ ዝተፈላለዩ ሃገራት ዘለዋ ጥንኩር ዲፕሎማሲያዊ ርክብ ካብ እዋን ናብ እዋን እናወሰኸ ይኸይድ ምህላው ዝተፈላለዩ መረዳእታታት የመላኽቱ። ከም ኣብነት እንተሪእና ክልቲኣዊ ዲፕሎማሲያውን ቁጠባውን ርክብ ንምጥንኻር ቀዳማይ ሚኒስትር ኣብዪ ኣሕመድ ናብ ዝተፈላለዩ ሃገራት ዕላዊ ዑደት ስራሕ እናሳለጡ ምጽንሖም ይዝከር። ብፍላይ ኣብ ዝቕነ ናብ ሃገረ ቪየትናም ዝገበርዎ መገሻ ዕዉትን ዘላቒ ርክብ ክልቲአን ሃገራት ካብ ምጥንኻርን ሓሊፉ ኣብቲ እዋን ኣብ ዝተሳለጠ ጉባኤ P4G እውን ክሳተፉ ክኢሎም እዮም። ኣብቲ ጉባኤ እቶም ቀዳማይ ሚኒስትር ኢትዮጵያ ኣብ ዘፈር ሓምለዋይ ዓሰር ዝተፈላለዩ ዕዉታት ስራሕቲ ምውጋና ኣልዒሎም ነይሮም። This ambition have been translated into concrete policy measures. ለውጢ ከባቢ ኣየር ዘምጽኦ ሓደጋ ንምንካይ ካብ ዘለና ባህጊ ብዝነቅል ሃገራዊ ሽቶ ልምዓትና እንትግብሮ ዘለና ተበግሶ ሓምለዋይ ኣሳር ኣካሉ ክኸውን ጌርና እንዳሰራሕናሉ ንርከብ። ነዚ እቲ ዝዓበየ መርኣያ ካብ ኣቆጻጽራ ኣውሮፓውያን 2019 ጀሚሩ 40 ቢልዮን ፈልስታት ምትካልና እዩ። እዚ ካብ ዓለምና ዝዓበየ ምትካል ፈልሲ ኣብ ዝሳለጠሉ መደብ ብዓመት ልዕሊ 20 ሚልዮን ዜጋታት ይሳተፍሉ እዮም። ዕላማ እቲ ተበግሶ ሓምለዋይ ኣሰርና ሽፋን ምዕባይ ጥራሕ ከይኮነስ ውሕስና ምግቢ ምርጋጽን ዕቀባ ሓመድን ማይን እውን እዩ። ኣብቲ ጉባኤ ቀዳማይ ሚኒስትር ኣብዪ ኣሕመድ ስራሕቲ ሓምለዋይ ኣሰር ንክዕወት ሰለስተ ቀንዲ ክንትግብሮም ዝግብኡና ጉዳያት ኣለዉ ክብሉ ነቶም ጉባኤተኛታት መልእኽቶም ኣመሓላሊፎም እዮም። Climate action must be matched with tangible, targeted support for countries most vulnerable to the harsh effects of climate change. ኣብ ሓለዋ ከባቢ ኣየር ዝስርሑ ስራሕትን ዝትግበሩ ደገፋትን ብቐጥታ ምስቲ ጸገም ዝነብሩን ግዳይ ለውጢ ከባቢ ኣየር ንዝኾኑ ዜጋታትን ሃገራትን ተበጻሒ ክኾን ይግባእ። ኣብ ዛዕባ ሓለዋ ከባቢ ኣየር ዝስዕቡ ሰለስተ ቀንዲ ዕማማት ግድን ክትግበሩ ይግባእ። ተቐዳማይን ቀንድን ለውጢ ከባቢ ኣየር ዘስዕቦ ዘሎ ሓደጋ ምርዳእን እኹል ሃፍቲ ግዳይ ለውጢ ከባቢ ኣየር ንዝኾኑ ሃገራት ምምዳብን ምዕዳልን እዩ። ስሩዕ ዝኾነ ፍልፍል ሃፍቲ ነተን ሃገራት ምስንዳእ ይጠልብ። መበል ካልኣይ ፈሰስ መዋዕለ ንዋይ ኣብ መፈልፈለ ሓይልታት ክጠናኸር ምግባር እዩ። ሳልሳይ ለውጢ ከባቢ ኣየርን በረኻነትን ንምክልኻል ህጹጽ መልሲ ገዳሲ እዩ። እዚ ሃገራት ዘሳልጦ ዕማም ሓለዋ ከባቢ ብግቡእ ብምሕጋዝ ዝግለጽ ክኸውን ኣለዎ። ኢትዮጵያ ኣብ 2027 ጉባኤ P4G ንክተተኣናግድ ሽግሚ ቅባላ እቶም ቀዳማይ ሚኒስትር ዝገለጹ እንትትከውን እዚ ዕድል ኢትዮጵያ ኣብ ዓለም ዘለዋ ዲፕሎማሲያዊ ተቐባልነት ዘረጋግጽ ምዃኑ ጥርጥር የብሉን። ካልእ ኣብ ዝቕነ ካብ ዝተወገኑ ዓበይቲ ዲፕሎማሲያዊ ዓወታት ኢትዮጵያ ምስ ሃገራት ሩስያ፣ ፓኪስታን፣ ቻይናን ካልኦት ሃገራትን ዓለም ለኸ ትካላትን ዝገበረቶም ዲፕሎማሲያውን ቁጠባውን ስምምዓት ይጥቀስ። ኢትዮጵያ ኣብ ዓውዲ ኢንቨስትመንት ንሰብ ሃፍቲ ቻይናውያን ምችውቲ ምዃና ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም እዮም። እቶም ምክትል ቀዳማይ ሚኒስትር ምስ ምክትል ኣቦ መንበር ብሔራዊ ኣመኻሪ ኮሚቴ ፖለቲካ ህዝቢ ቻይናን ኣቦ መንበር ፌደሬሽን ንግድን ኢንዱስትሪን ቻይናን ጋኦ ዩንሎንግን
ከምኡውን ምስ ጉጅለ ልኡኾምን ተዛትዮም እዮም ኣብዘተኦም ኣብ መንጎ ኢትዮጵያን ቻይናን ዘሎ ርክብ ዲፕሎማሲ ኢንቨስትመንት ልምዓት ኢኮኖምን ምትሕባር ንግድን ንምጥንኻር ኣብ ዝከኣልሎም ጉዳያት ምዝታዮም ምክትል ቀዳማይ ሚኒስትር ተመስገን ጥሩነህ ኣብ ማሕበራዊ ሚድያኦም ገሊፆም እዮም ጋኦ ዩንሎንግ ብግዶም ምንቅስቃስ ልምዓት ቻይና ኣብ ኢትዮጵያ ምንኣዶም ብምግላጽ ብፍላይ አዲስ አበባ ብልዑል ከም ዝተለወጠት በዚ እውን ዕውት ስራሕቲ ምስርሑ እዮም ንኣዶም ገሊፆም ዘሎም ኢትዮጵያ ኣብ ዓውዲ ኢንቨስትመንት ንሰብ ሃብቲ ቻይናውያን ምችውቲ ምዃናን ኩነታት ምቅያር ርክብ ክልቲአን ሃገራት ስትራቴጂካዊ ምሕዝነትን ኣብ ዓውዲ ዲፕሎማስን ቁጠባን ብዝበለጸ ተጠናኺሩ ከም ዝቕጽልን ተረዳዲእና ኢና ኢሎም ብኻልእ ወገን ልኡኽ ኢትዮጵያ ኣብ ኣኼባ IMF ውፅኢታዊ ዘተ ኣሳሊጡሎም ብሚኒስትር ገንዘብ ኣይተ ኣሕመድ ሽዴ ዝተመርሐ ላዕለዋይ ጉጅለ ልኡኽ ኢትዮጵያ ምስ ፕሬዚዳንት ምብራቕን ደቡብን ኣፍሪካ ኣሚት ዳርን ኣብ ዓለም ለኸ ትካል ገንዘብ ማለት እውን IMF ኣብ ኣኼባ ባንኪ ዓለምን ውፅኢታዊ ዘተ ኣካይዶም ክልቲኦም ወገናት ኣብ ኢትዮጵያ መርሃ ግብሪ ታሪኻዊ ማክሮ ቁጠባ ምምሕያሽን ኣብ ጉዳይ ቀጻሊ ምትሕብባርን ዝዘተዩ እንትኸውን ኣብ ኢትዮጵያ ኣብ ትሑት መነባብሮ ዝርከብ ማሕበረሰብ ጠመተ ዝገበረ ምምሕያሻት ዝተረኸበ ዓወት ኣመልኪቶም ኣይተ ኣሕመድ ሽዴ ገለጻ ገይሮም ኣብ መብራህርኦም ዕቤት ኢትዮጵያ ማክሮ ፋይናንሻል ምሕዋይ ቀጥታዊ ኢንቨስትመንት ወፃኢ ምስሓብ ድሕነት ኢነርጂ ኣብ ክልላዊ ንግድን ውህደትን ፋይናንሳዊ ምእታውን ኩሉ ዝሓቁፍ ኩለመዳዊ ብልጽግና ንምዕሳል ጠመተ ዝገበረ ምዃኖም ኣገንዚቦም ዓሚት ዳር ብግዶም ኢትዮጵያ ቁጠባኣ ንምዝማን ዝወሰደቶ ስጉምቲ ፖሊሲ ንኢዶም እዮም ኢትዮጵያን ስዑድ ዓረብን ቁጠባዊ ምትሕባርን ንምጥንኻር ዝዓለመ ኣኼባ ሓበራዊ ቤት ምኽሪ ንግዲ ተኻይዱ ኣብቲ ኣኼባ ኣቦ መንበር ቤት ምኽሪ ንግዲ ኢትዮጵያ ሓሰን ዓብዱላህን ኣቦ መንበር ሓበራዊ ቤት ምኽሪ ዓብዱላህ ኣላጅሚን ብሓባር መሪሖምዎ እዮም ኣብቲ ዘተ ኣብ መንጎ ተን ሃገራት ዘሎ ታሪኻውን ዲፕሎማስያውን ርክብ ኣብ ዓውዲ ኢኮኖሚ ምጥንኻር ከም ዝግባእ እዩ ተገሊጹ ዘሎ ኣኼባ ሓበራዊ ቤት ምኽሪ ሓድሽ ቁጠባ ምትሕባርን ስትራቴጂካዊ ምሕዝነትን ዘምጽእ ምዃኑ ኣብቲ መድረኽ ተሓቢሩ ኣሎ ኣብ ዓውዲ ማኑፋክቸሪንግ ኢንዱስትሪ ሕርሻ ዕደና ቱሪዝምን ኮንስትራክሽንን ብሓባር ንምስራሕ ስምምዕነት ምግባር እውን ካብ ኤምባሲ ኢትዮጵያ ብሪያድ ዝተረኸበ ሓበሬታ ይረድም ነዚ ስዒቡ ኣብ ስዑድ ዓረብ ኣብ ጸጋሚ ኩነታት ዝነበሩ 3285 ኢትዮጵያውያን ናብ ሃገሮም ክምለሱ ክኢሎም እዮም ካብቶም ተመለስቲ 2747 ደቂ ተባዕትዮ 508 ደቂ ኣንስትዮን 30 ህፃናትን እንትኾኑ ካብ መንጎ እዚኣቶም ድማ 159 ዕድሚኦም ትሕቲ 18 ዓመት ዝኾኑ ሰገናት ከም ዝርከብዎም ተገሊጹ ዘሎ ንተመለስቲ ዜጋታት ግቡእ ሓገዝን ክንክንን ብምግባር ምስ ስድሮኦም ናይ ምርኻብ ስራሕቲ እናተወገነ ከም ዝርከብ እውን ካብ ሚኒስትር ደቂ ኣንስትዮን ማሕበራዊ ጉዳይን ዝረኸብናይ ሓበሬታ የረድም ዜናና ሕዙን ይቕጽል ናብ ዜና ዕዳጋ ክንሰግር ካብ መሸጣ ኣክስዮን 10 ሚታዊ ኢትዮ ቴሌኮም 10.7 ሚልዮን ብጽሒት ኣክስዮን ከም ዝተሸጡ ኢትዮ ቴሌኮም ኣፍሊጡሎም ዋና ፈጻሚት ስራሕ ኢትዮ ቴሌኮም ፍሬህይወት ታምሩ 6 ጥቅምቲ 2017 ዓ.ም ኣክስዮን ኢትዮ ቴሌኮም ንመሸጣ ድልው ከም ዝኾነ ቀዳማይ ሚኒስትር ኣብይ ኣሕመድ ዕላዊ ምግባሮም ኣዘኻኺረን ነዚ ስዒቡ ድማ ኢትዮ ቴሌኮም 10 ሚታዊ ብጽሒት ኣክስዮን ናብ ህዝቢ ከም ዝቐረበን ገሊፀን ዘለዋ ስለ ዝኾነ ድማ እቲ ከይዲ መሸጣ ኣክስዮን ን121 መዓልትታት ክሳለጥ ከም ጸንሐ ብምግላጽ ልዕሊ 47,000 ኢትዮጵያውያን ከም ዝተሳተፉን ተዛሪበን ኣብቲ ከይዲ 3.2 ቢልዮን ብር ገንዘብ ዝተኣከበ እንትኸውን 10.7 ሚልዮን ብጽሒት ኣክስዮን ከም ዝተሸጡ ድማ ሓቢረን እየን ጽሬት መንደር ምህናጽ ፍርያት ኢትዮጵያ ብብርኪ ዓለም ተቐባልነቱ ክውስኽ ከም ዝኽኣለ ሚኒስትር ንግድን ዘባዊ ምትእስሳርን ካሳሁን ጎፌ ገሊጾም ዶክተር ካሳሁን ጎፌ ጽሬት መንደር ኣብ ብዙሓት ሃገራት ኣፍሪካ ብብዝሓት ዘይርከቡ ሴራሚክ ባትሪ ከምኡውን ሶላር ሓይሊ መፈልፈሊ መሳርሒ ምፍታሽ ዘኽእሉ ላቦራቶሪታት ሓዊሱ ዘጠቓልል ምዃኑ ተዛሪቦም እዮም ጽሬት መንደር ብብርኪ ኢትዮጵያ ኢንስቲትዩት ትካል መለክዒ ተስማማዕነት ኢትዮጵያ ኢንስቲትዩት ስነ ልክዒት ኢትዮጵያ ግልጋሎት አክሬዲቴሽን ኢትዮጵያን በዓል መዚ ቴክኖሎጂ ኢትዮጵያን ዘጠቓለለ ምዃኑ ግልጋሎት ዜና ኢትዮጵያ ጸብጺቡ
ናብ ዜና ወፃኢ እንትንሰግር ስነ ስርዓት ቀብሪ ካቶሊካዊት ቤተ ክርስቲያን ሮማ ርእሰ ሊቃነ ጳጳሳት ፍራንሲስ ይካየድ ምህላው ተገሊጹ። ኣብ ኣደባባይ ቫቲካን ቅዱስ ጴጥሮስ እናተኻየደ ዝርከብ እቲ መርሃ ግብሪ መራሕቲ ዝተፈላለዩ ሃገራትን ኣቦታት ሃይማኖትን ሓዊሱ ልዕሊ 250,000 ዝኾኑ ምእመናን ክርከቡ ምኻሎም ዝተፈላለያ ማዕከናት ዜና ዓለም ሓቢረን ኣለዋ። እቶም ርእሰ ሊቃነ ጳጳስ ብዝበፅሖም ልዑል ሕማም ሳምባ ብሕክምና ክርድኡ ድሕሪ ምፅንሖም ኣብ ዝሓለፈ ሰኒ ኣብ 88 ዓመቶም ካብዚ ዓለም ድኻም ምዕራፎም የዝከር። ክብራት ተመልከቲ ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለት ከዘኻኽረኩም። ኣብ ኩለ መዳይ ዓውድታት ዓርሱ ናብ ቅዓት ዝመፀ ፕሮፌሽናል ሰራዊት ተሃኒፁ ክብሉ ፊልድ ማርሻል ብርሃኑ ጁላ ገሊፆም። ንክልተ መዓልትታት ክካየድ ዝፀንሐ ኣኼባ ኮሚቴ ፈጻሚት ስራሕ ፓርቲ ብልጽግና ተዛዚሙ። ካብ ዜና ወፃኢ ስነ ስርዓት ቀብሪ ካቶሊካዊት ቤተ ክርስቲያን ሮማ ርእሰ ሊቃነ ጳጳሳት ፍራንሲስ ይካየድ ምህላው ተገሊጹ። ባርከስ ተመልከቲ ማዕድ ዜና በዚ ዛዚምና ስለምክታልኩም ኣዝና ንመስግን። ሰላም